ከመይ እዚ ንዓኺ ይኸብደኪ? ሓቅኻ። ንስኻ ስለ ዝረኸብካዮ ኢኻ። ዋእ ኣቲ ቆልዓ። ዶክተር፣ ኣነ እኮ ኣቦየ ኢለ። ካበይ ክነምፀልኪ? እንድዒ፣ ካብ ዘምፃኹም ተምፅዎ። ዋእ። ኣነ ካብ ዕጨ እምዲ ተፈጢረ። እሞ እዚ ትብልዮ ዘለኺ ክኸውን እኮ ግዜ ከድልየና እዩ። ዋእ፣ ንምንታይ ግን ርግእ ክንብል ዘይደለኺ? ኣቦኺ ክትደሊ ኣዴኺ ክትቀትሊ ኢኺ። ስለምንታይ ግን ኣቦይ ምባለይ ነደይ ዝሃሲ? ርግእ በሊ። ባህታ ሃታ ነገራት ዝያዳ ጸገማት እዮም ዝፈጥሩ ብለኪ ኣለኹ። ኣይፈልጥን እየ። ኣነ ግን ኣቲ ቆልዓ። ዶክተር ቆልዓ ኣይትበለኒ። ቆልዓ ይሓይሽ ካባኺ። ክትፈልጢ ሰባት ክንደይ ጸገማት ኣሕሊፎም እዮም ዝኸዱ ዘለዉ። ኣብዚ ናተይ ዝዓቢ ጸገም የለን። ፕሊስ፣ ንዕባ ሰብ ኩኒ። እየ ሕጂ ኸ ሰብ ኣይኮንኩን? ሰብ ኮ ረጊኡ ዝሓስብ፣ ንስለ ሰብ ዝነብር ማለት እኮ። ንስኺ ግዳ ጥዕና ኣዴኺ ከየገደሰኪ፣ ከም እንስሳ ንዓይ ይጥዓመኒ ጥራይ ትብሊ ኣለኺ። እሞ ኣነ ሰብ እየ፣ ንስኻ ግን እንድዒ። እንታይ ኢልኪ? ንስኻ። ስዲ! ስዲ! ስዲ ወስዲ! ርእይ ዘላ እያ እዚኣ። ርእይ፣ ርእይ፣ ርእይ። ርእይ ዘላ እያ እዚኣ።